أنا بعد تمكت هاي مانتاون بهلاون تحسوا حاليو كولدنا ولدو كم محللفن بزياب بينا دما إيكونومياون محورياون لمعتاون منقسقاساتنا نمنققاح زعلميو بعد تمكت هاي مانتاوي كبرتاتنا زتناخر حدنتنا زغولت إيكونومينا زعبين كتمنا ناو علم زفالتونيو سلازي كلاتنا زخور رستنا زخونه بعد تمكت بحوار كنحلون كنمحلالفون يقبع أز وقتي بعد تمكت نتنا خبرت لنا أو كتمنا أو كتما بتشو بزوج حاجايش زمسألة ننقدن نمجو عزيان عبي عدل زفتر نينفسترات ون بستفلالي من قد السحبن مسحب تريزم هاي نون زقال قلس لزخانم عبي عدل نكتمنا مخانو كرجاجس يفوتو تلازي زيد ما نكتمنا إيكونومي بكتها زنقاق حيو بعد تمكت بهلاو لبسنا منفساوي سنة سرعتنا بهلاوي مقبنان أمجاجبانان زيمانا تاريخاوي بوتاتنا هايمانتاوي حركتاتنا قوتاتنا ماياتنا قوشتن كابدجن نزمسوا أجاشنا نفلت اللوس لزخانة زبعال نكتمامات أو كم بهلاون منفساوي مدرسة توريزم خوينو نكنفلتو عبي ترى صوتيو سلازي ما جو كابزي حز اللوا صبغ تاريخ زخانة صبغ بهلز اللوا تفترة أون صبغ سلازخانة سحباين سلازخانة بغصالنت زبعات مكتزي مسحب تريزم خوينو سلازا قلقل إيكونومي كتمانا أون بطعم زنقاقح نزوانا أون زت أساسر مسموخان تأساسيرو عبي يسقى خوينو زقلقليو أما وداتا بعات مكت انتنا خبرت لنا مسار السلامنا حدنتنا معتنا كهنا نتمناه ما جو نمنوار متشو عير صفاي زلوا حزبا قشا خاري مواد نوايم عفسيسم إنفست نزقور دما وجني إلى تقبل سلازخانات نوعتاي مسو إنفست قبرو يبل الله بدقامي رحوس بعد مكت كهنا نتمناه كابزي قصيلة نايزوانا ونام حدار زخانو أيتزناو قبر مدهين نايز علتها ملكيتهم ملختك حلفون نايز علتنا كبر قاشا كعدم اللين بخبري عدم بخبر سني الله يغني الله زخبرها تقرألاي تحدث ورده بريزيدنت جزيام من محضار تقرأي زخبرها تقرألاي أمان إلى سفا مكتل أبوهم برودو حوحاتن مكتل بريزيدنت جزيام من محضار تقرأين زخبرها تقرألاي فتلور قبرك زاهر أول فز أمين سرح وحاتن حلافيت بيت صحفة وحاتن زخوركم أولاد سرح فز أمين ما قال كوميتين ودمنا وحات زخوركم أمرار حسراوي تجراي بب معركم زخوركم أولاد كابينة جزاو من محضر تجراي زخوركم كاوش تعدن وصاين نزيب علم كفال زمس أخم أجايشنا زخوركم أو كل كورنا اعتركوا هذا تجاري زخورك بعلوانا زنبل زخونك هذا زوادو بفلايك عنا وار هذا كتما ما جون دامهونن أقدمه إنكو عن مبل إنكو عن زي بعلت مكات خلتشحي عصر شمنتي عم تمرت بسلامة وصحكم أجايش ناون إنكو عن أبزا تاريخ أويتن متشوتن كتما ما جو بدحان مسأهم كل فوتو بعلت مكات كم هزبي أو حدا بما نخورو امنتاوي صناعتنا قوليه زرقاقص قالو محاوراون قطاو متأثراتنا نمعوللو كبرتاتنا نعالمنا فالطلو بحافشة من دمكتنا حدنتنا نكوينو ناتخبر زمزة كور بعلناي إذا بعل ببعمتو بهلاون هاي منتاون تحسو حليو ملأت هزبي أو حدا منفس عسيلو ناي حدنتنا مستوت ناي حويتنا مسكر خوينو بدمكتنا تخبرون مزيو لمون بستفلي ملكو بعل تمكت نسلام حدنتن داقم هنساتن بزول مري حساب بكل البركي أو زوادو تقراي حمبرت رايا زغونت كتمامات جو ناتخبري يركب بعال تمكت تمثاليت سلامن حونتن تمثاليت نصانتن نصهنانا نيو بعال تمكت زفصمنا يم جيغاتات اراغيفنا تنسينا بنصح لبونا بحدش منفس بسرعات امنتنا نمغعاز صبو تغبر نمفصام فطار زفوتو سراح نمسراح سنقنا عطقلو بعالي كساب حزبي اوشتنا استفطرو حقافات ملينا يهن مين تباهلنا افلالاياتنا صيبنا كم تغارو او قدمنا زلو فتناتات تردينا كم حدا أكل حبيرنا ننبعلنا تخبابيرنا أو قداي سلامنا حدنتنا لمعاتنا مسأي قعزنا حدا رديت حزنا خنقعز كابزخون أوان لعلي تسيز قبرو لقزي ينازل لنا كان هزبي زلنا هفتي امنتنا حدنتنا ني
كم هزبي زلنا توهو بفتنا كي تنبركخنا نايموصا صنعاتن بلحاتن እዩ كم هزبي زلنا عقمي صقمات انتጋጥሙና ይህን ምሂን ኢልካ ናይ ምሕላፍ እዩ እዞም ጸጋታት ህዝቢ ትግራይ እዮም ብፍላይ ኣብ ራያ ዓድና ድማ ዓብይ ቦታ ዝወሃቦም ክብርታትና እዮም ህዝቢ ራያ ኣብ ናይ ህይወት ጉዕዞ ዘጋጥሙ ዕንቅፋታት ስርዓት ኣቦ ገረባትን ድባርታትን ናይ ነብሳ ቦታትን ዘቐምጥዎ መፍትሒታት ኣኽቢሩ ዝፍጽም ብልዝብ ዝኣምን መኽበራይ ቃሉ ዝኾነ ህዝቢ እዩ ንዝሓለፉ ዓመታት ዝተፈላለዩ ዕላማታት ዘበገስዎ ኣብ ዘዋና ተፈጢሩ ዝነበረ ንሓድነትና ዝፈታትን ሓደገኛ ኣካይዳ መራሕቲ ሃይማኖት ኣዴታትና ዓበይቲ ዓድን መናእሰያትን እቲ ኩነታት ንጸላእቲ በሪ ከፊቱ ናብ ካልእ ሓደጋ ከየሰጋግር ጭላንጭል ሰላምና ከየጥፍእን ብቁርፀኝነት ስለ ዝተቃለሱ ናብዚ ናብ ምርግጋዕ ክንሰጋገር ናብ ልምዓታዊ ስራሕትና ክነትኩር ኣኽኢልና እዩ ሕዚ እውን ዘለውና ጸገማት ካብ ናይ ሓይሊ ኣመራፂ ወፂና ተመኻኺርና ዘይፍትሑ ስለ ዘይኾኑ ምትእኽኻብና እዩ ዝጠቅም ምትእኽኻብና እዩ ዓቕሚ ዝፈጥር ምትእራምና እዩ ንህዝቢ ሰላም ዘንጽፍ ቅሳነት ዝሕድር እዚ ህዝቢ እዚ ካብ ደገ ዝተደቀንዎ ሓደጋታት ከይኣኽሎ ብደቁ ሰላም ክስእን ምርኣይ ዘሕፍር እዩ እሞ ናይ ዝሓለፈ ይኣክል ኢልና ኣብ ናይ ህዝብና መነባብሮ ምምሕያሽ ንክንሓስል በዚ ኣጋጣሚ ፃውዒተይ እናቕረብኩ ከም ውድብን መንግስትን ኣብ ረብሓታትን ድሕንነትን ህዝቢ ትግራይ ኣወንታዊ መርገፂ ምስ ዘለዎም ኩሎም ኣብ ዛዕባ ትግራይ ንምርዳእ ዘለና ቅርብነት ከረጋግፀልኩም ይፈቱ ራያ በዓል ዓድን ገሻን ዘይፍለየሉ ኩሉ ኣብ ገዛኡ ከም ዘሎ ዝነብረሉ ሓቋፋይ ለጋሳይን መኽበሪ እምነቱን ባህሉን ዝኾነ ህዝቢ እዩ ናይ ሃይማኖትና ረቋሒ እምነታ እዩ ናይ ትግራዋይነትና ረቋሒ ድማ ብሓንቲ ትግራይ ምእማን ንሓንቲ ትግራይ ዋጋ ምኽፋል እዩ ብከባቢ ተኸፋፊልካ ዝውህለል ዓቕሚ ዝህነፅ ሓድነት የለን ምሕሰቢናን መርአይናን ትግራይ ኣብ ዝነበረትሉ እዋን ብኩሉ ሸነግ የጋጥመና ዝነበረ ሓደጋታት ሰጊርና ለኣላውነትና ውሒስና ንምኽባር ናጽነት ካልኦት ህዝብታት እውን ተሪፍና ኢና ኣብ ከባቢነት ኣብ ዝጠሓልናሉ ድማ ንትግራይ ብቆላን ደጓዓን ከፋፊልና ብዓሌት ምጽብጻብ በፂሕና ኣለና እዚ ከይዱ ከም ህዝቢ ኣብ ሓደጋ ዘውድቐና ሕዚ ዘለናዮ ኩነታት ህያው ምስክርና እዩ ከባብነት ድሕረትን ዓሌታውነትን ኣብ ዝኾነ ይኹን ህዝቢ ዘምፅኦ ረብሓ የለን እኳ ደኣስ ባህልናን ክብርታትናን ሸርሺሩ ሓድነት ህዝቢ ኣብ ሓደጋ ዘውድቕ እዩ ብምዃኑ ኣካይዳና ንሃይማኖታዊ ስርዓትና ዘኽብር ንባህልና ዝዕቅብ ካብ ምትህላክን ኣነነትን ነፃ ዝኾነ ንክብርታት ህዝብና ዝገልጽ ክኸውን ይግባእ ናይ ምድምማፅ ናይ ምክብባር ናይ ምክኣልን ሓዳግ ናይ ምዃንን ክብርታትና ከም ብሓድሽ ብሽሙ ዝኽብሩ በዓል ንነብስና ፈትሽና ናብ ንብሩ ቦትኦም ክንምልሶም ይግባእ ሓድነትና ኣብ ሓደጋ ወዲቑ ብምጽንሑ ዜጋታትና ኣደዳ ጥሜትን ሞትን እናኾኑ ክንበፅሐሎም ኣይከኣልና ካብ ጫፍ ናብ ጫፍ ትግራይ ኣብ ሓደ ኣጀንዳ ዓሲሉ ጉዳይ ተመዛበልቲ ጉዳይ ኣብ ትሕቲ ኮማንድ ፖስት ኮይኑ ዝሳቀ ዘሎ ህዝብና ለኣላዊ መሬትና ናድሂቡ ከይመክር መፍትሒ ከይወስድን ገይርዎ እዩ ካብዚ ዝብገስ ህዝብና እናተበሳበሰ ሞት እናለመነ ይሓድር ኣሎ በዚ ኣጋጣሚ ኣብ ውሽጢ ዓድን ወፃኢን ዝነብር ህዝብና ተመዛበልቲ ምዕራብ ውሕስኖም ተረጋጊጾም ናብ ቦቶም ክምለሱ ብሽም ኮማንድ ፖስት ዝበሳበስ ዘሎ ህዝቢ ራያ እቲ ኮማንድ ፖስት ፈሪሱ ብስሩዕ ምሕደርኡ ክመሓደር ተስፋ ከይቆረጽኩም ብዝተወደበ ቃልስኹም ክትዕርፉ እናጸዋዕኹ ስቃይ ህዝብና ንምቅላል ለይትን ቀትሪን ሰሪሕኹም መንእሰይ ማለት ሰላም መንእሰይ ማለት ልምዓት መንእሰይ ማለት ሓልዮት ምዃኑን ብግብሪ ንዘረአኹምና ቲክቶከራት ትግራይ ድማ ብሽም ህዝቢ ንምምሕዳርን ዘዋደቡ ትግራይ ዘለና ኣድናቆትን ክብርን በዚ ኣጋጣሚ ክገልጸልኩም ይፈቱ ዘዋደቡ ብዙሕ ዓይነት ሃፍተ ገነት ዝወነነ ብፍላይ ኣብ መዳይ ሆርቲካልቸርን ኣዝርእትን ሃፍቲ እንስሳ ኣብ ማሕበራዊ ልምዓትን ሆቴልን ዓሚቕን ዘይተነቕህ ሃፍትን ዝተዓደለ ዘዋ እዩ ብምዃኑ ተወለድትን ፈተውትን ህዝቢ ራያ ኣብ ኩሎም ዓውድታት ኢንቨስትመንት ተዋፊርኩም ክትልምዑ ብሽም ዝክቡር በዓል ዕድመና እናቕረብና ከም ምምሕዳር ኣድላይ ዘበለ ምትሕባር ከም ንገብር ብምርጋጽ እዩ ኣብ መወዳእታ እዚ በዓል ከምዚ ማዕሪጉ ክሓልፍ ድጋፍ ዝገበርኩም መንግስታውን ዘይመንግስታውን ትካላት ውልቀ ሰብ ሃፍቲ ብፍላይ ድማ ቤት ጽሕፈት ግዝያዊ ምምሕዳር ትግራይን ኣሚጎስ ዕቋርን ልቃሕን ከምኡውን ካልኦት ባንክታት ዘለና ክብሮት ብሽም መዳለዊት ኮሚቴ በዓል ጥምቀት 2018 ክንገልጸልኩም ይፈቱ በዓል ጥምቀት ክብርታቱን ስርዓቱን ብዝሓለየ መልክዑ ምንም ናይ ጸጥታ ጉድለት ብዘይብሉ መልክዑ ክኽበር ንዝገበርኩም ዓብይን ንኡሳን ኮሚቴታትን ኣባላትን ኣመራርሓን ሰራዊት ፖሊስ ኮሚሽን ትግራይ ምልሻና ልዕሊ ኩሉ ድማ ነቲ ልባምን መስተውዕልን ህዝብና
بشم محدار زوادو نتوفينتكم صنعاتكم كبري هابلنا يبل بفلاي دما منسين دق انستينان ከባቢያው ጸጋታት ራያ በመጥቃም ካብ ደርፊክ ሳባ ከዳድና ንራያ ዝውክል ብምግባር እቲ በዓል ብዝበለጠ ደሚቑ ክኽበርን ንዝገበርኹሞ ዘለኹም ታሪኻዊ ተበግሶ ዘለንና ኣዳን ክብርን ናገለጽኹ እዚ በዓል እዚ ከምዚ ይብልና ክናኽብር ናይ መራሕቲ ሃይማኖት ዝገበርኹሞምን ብዛጋጣሚ ክብረትና ክገልጽ ይደሊ ክቡር በዓል ይግበረልና ሰላሙ ኩሉ ንዓና ይኹን ካብዚ ብምቕጻል ጀነራል ታደሰ ወረደ ፕሬዝደንት ግዚያዊ ምምሕዳር ትግራይ نزب على ملكيتو ملأتك حلف بخبرنا مدرك عدم يدلي زتخبركمن آمنت كريستنا نبرتك تماماتشون بحافشة دو تقرين زتخبركم حلفت أبيات حيو جذاو من حدار تقرين حلفتي أبالات حيلتات تان كمون حلفتو وده حاتن زتخبركمن أدنخلهم كوعن بعلتم كات إسراء خلتشان عصرت شمانتنا بصحكم أبصحنا كبير فوتو بعلتم كات حدا كابتون تنتاو سرتهم أب تقرأ يزغونو توفيتاتن كبرتاتن كوينو نبذح كفلات الزمانات زلقون فلي بزخونة سرعات أملا إثيوبيان تقرأين أب كتمان قطرن نايملا بيت كريستيانات تابوتات أب مقبوتاتات وصيام زحدرلو ملا أماني أرثوذكس كريستناز تمقلون تابوت انتوص عجيبو انت ملسون عجبونا النبي كريستيان زقتول ايو اذا بعلتم كات بكل الدرجة وانا كتما دو تقراي زخونة تريكاويت كتما ماتشو بزدم هايمان تاو سرعات اندخبرنا يو اندهلنا ون اما لا كتماتاتن قطراتن تقراي بتماسا سالة ساعات زخبر زلو ايو زتخبركمن دك تقراي كم هزبي هلونا نان قصالنتنان لالونتنان اب حدا قاتي وظلو اب حدا قاتي موكاب زلو قدات حدا ألفن مسارتاون قداي اب ايكونومينا بتلو مقدي بس حيزلو عنوتن كابزي كينوتسن كينحون زقبر زلو رؤي تكبارني مقدتات بوضح مقدتاتن سلتتاتن قلطفن نويحن صعبيناتهم عابي زخوانا ناي سرعتنيا منقستي دموزن هذبي بانكتات امينو او زعا اورون كي ترفا معاو تنبير النالو اذا خلو كم هذبي كابوشتنا اذا خلو كم هذبي كابوشتنا كفندق زقبر ذلو مخانو نازخلو دما تجارو مخارتن كوينم تجراي مستحمست كره وزخلو السلطان كم زي هلون دات فلته فتونات مسارحي كوينم زقل قلوم هلاهم نزي شجر يخبودون يواسسون الله بخالي جز كابدق بفلاي معراب عالم أو داق محويت تجراي زمت زلوسن دقف انتهالون نزيون مسجانا زقباء انتهونن مس بس حنا زلو قداتن حزون زقصل زلو مع ابن انت نصاصر ابزي اتو زي بحال كوينو بزترا خو دقاف جن مس زبنا اندا تمخرنا ملو بملو وصيتاو بتخونه مقدي او طقمي نوعلو لنا زخبركمن جزاهم محدار تقراي زلو شجر مس فيدرال منقستي بمزراون بالزبن كفتح زلو ويلو كاب زبل كفتح ايو كابل صنع امنات بتخطاتالين دافتنا مصيو ايو ازي صعرون حزي يكون
ብቐጻሊ ኣጠናኺሩ ክቕጽለሉ እዩ እዚ ኮይኑ ጊዜያዊ ምምሕዳር ትግራይ ንሕና ተጋሩ ካብ ዘለናዮ ኢኮኖምያዊ ድቀት ክንሓውን ዳግመ ህንፀት ክውን ክንገብርን ንኽእል ጥራሕ እንተይኮነስ ተስፋ ዝህብ ኢኮኖምያዊ ምዕባለ ክነጀምርን ክንብርኽን ንሕና ደቂ ትግራይ ወሳኒ ግደ እንዳተፃወትና ኣብ ልዕሊኡ ጥራሕ ናይ ግዳም ድጋፍ እንትህሉን ተፅዕኖ ግዳፍ ከም ዘየሰኩነና ብጭቡጥ ምርግጋፅ እንትንኽእልን እዩ ነዚ መሰረት ገይሩ ጊዜያዊ ምምሕዳር ትግራይ ኣብ ኩሎም ዘፈራት ኢኮኖሚን ኣብ ምሕደራን ፍትሕን ሰፋሕቲ መደባት ሒዙ ተግባራዊ ንምግባር ብቁርፀኝነት ተላዒሉ ኣሎ ዛጊድ እውን ዘተባብዑ ምልክታት ምርኣይ ጀሚርና ኣለና ካብ ትግራይ ገንዘብ ዝወስዱ እምበር ሃብቲ ዘይውስኹ ኣባና ዝራገፉ ሸቐጣት ይኹኑ ኣብ ናይ ገንዘብ ስርዓትና እውን ለውጢ ንምምፃእ ኩሉ ዝከኣል ክንገብር ኢና ህዝቢ ትግራይ ናይ ቁጠባን ምዕቋርን ባህሉ ኣብ ሃገር ዝፍለጥ ኮይኑ ዋላ እኳ እተን ዝዓቆረለን ባንክታት ዝዓቆሮ ገንዘብ ከይረክብ ዝገብር ፖለቲካ ውሳነ ተግበርቲ ኮይነን ኣብ ሽግር ዘእትውኦ ዘለዋ እንትኾና እዚ ስልጡን ባህሊ ጠንኪሩ ክቕፅልን ዝዓቆሮ ኣብ ተወሳኺ ሃፍቲ ምፍጣር ከውዕልን ኩሉ ዝግባእ መገድታትን ድጋፋትን ክንጥቀም ኢና ዝኸበርክንን ዝኸበርኩምን ደቂ ትግራይ ኣብዚ እዋን ትግራይ ግድን ክትፈትሖ ዘለዋ ቁልፊ መሓንቕ ብተመዛበሉ ወገናት ናብ መረበቶም ምምላስን ሕገ መንግስታዊ ወሰናት ትግራይ ክኽበር ምግባርን እዩ እዚ ኣብ ዝሓለፉ ናይ ጊዜያዊ ምምሕዳር ፃኒዒት ኣብ ክልተኣውን ሕብረት ኣብ ዝፀውዖ ሰፋሕቲ ድርድራት እንዳተገበሩ ዝፀንሑ ምዃኑ ግልፂ እዩ ኣብቲ ድርድር ስምምዕ ዝተበፅሓሎም ኣብቲ ድርድር ስምምዕ ዝተበፅሓሎምን ዘይተበፅሓሎምን ከም ዝነበሩ እዩ ስምምዕ ካብ ዝተበፅሐሎም ጉዳያት ዘይሕጋዊ ዕጥቑን ምምሕዳርን ምፍራስ ውሑስ ፀጥታን ድሕንነትን ክብርን ዝሓለወ ምምላስ ተመዛበልትና ጊዜያዊ ምሕደረኦምን ብፖሊሲ ካብ ኣምሓራ ሰፊሕ ድጋፍን በጀትን ተመዲቡ ክሰፍሩ ዝተገበሩ ሰፈርቲ ዝምልከት እዩ ስምምዕ ዘይተበፅሐሎም ድማ ምሕደራን ቀፃሊ ኣፈታትሓ ሽግር ሉኣላዊ ክልላዊ ወሰናት ትግራይን እዮም ነይሮም በዚ መሰረት እውን እቶም ስምምዕ ዝተበፅሐሎም በቶም ስምምዕ ዘይተበፅሐሎም ጅሆ ከይተሓዙን ኣብ ተመዛበልትና ዘሎ ሰብኣዊ ሽግር ቀዲሙ ክፍታሕ ንምግባርን ስምምዕ ዝተበፅሐሎም ተግባራዊ ክግበሩ ስምምዕ ዘይተበፅሐሎም ድማ ድርድር ክቕፅል ምርድዳእ ተበፅሑ ናይ ፀለምቲ ተመዛበልቲ ምስ ሽግራቱ ክምለሱ ዝተገበረ እንትኾነ እውን ሕዚ እውን ዳግም ክፈናቀሉ ዝገብር ዘሎ መሰከፍን ክፍታሕ ዘለዎ ሽግርን ከም ዘሎ ዝፍለጥ እዩ ኣብ ቀረማ ጀሚሩ ድማ ተመዛበልቲ ምዕራብ ትግራይ ናብ መረበቶም ናይ ምምላስን ኣብኡ ዘሎ ምሕደራ ናይ ምፍራስን ዛዕባ ይስማዕ ኣሎ ምዚ ብተዛመደ ኣብቲ ተመዛበላይ ይኹን ኣብኡ ዘሎ ዘይተመዛበለ ህዝቢ ኣብ ከቢድ ሽግር ከም ዘሎ ክድነቕ ዘለዎ ዝተውሃቦ ኣፍልጦ ኣሎ ናይቲ ከባቢ ሽግር ዝተወሳሰበን ሰብኣዊን ፖለቲካውን ሜዳያት ከም ዘለዎን
ሰብአዊ ሽግር ምፍታሕ ቀዳምነት ክወሃቦ ዘለዎን ሰብአዊ ፍታሕ ቀዳምነት ተዋሂቦ ክፍታሕ ዘለዎ ምዃኑ እውን እናተገለጸ ንሰምዕ ኣለና ጊዜያዊ ምምሕዳር ትግራይ ኣብዚ ቀረባ ጀሚሩ ዝለዓል ዘሎ ዛዕባ ዋና በዓል ጉዳይን ፈጻሚን እንዳሃለወ ንዕኡ ኣግሊሉ ዝጅመር ዘሎ መስርሕ ትኽክል ኢሉ ዘይኣምን እንትኾነ እውን ብደገ ኮይኑ ውፅኢት ክንገሮ ክጽበ ስለ ዘይግባእ ኣብዚ ጉዳይ ይነጥፉ ምስ ዘለውን ምስ ፌደራል መንግስትን ክዘራረብ እዩ ጊዜያዊ ምምሕዳር ትግራይ ተመዛበልቲ ምምላስ ቁልፊ መደቡ ስለ ዝኾነ ነዚ ንምትግባር ኩሉ ዝከኣሎ ከይተቆጠበ ክሰርሕ እዩ እዚ ኮይኑ ግን ናይ ጸለምቲ ተመዛበልቲ ናይ ምምላስ ሞዴል ኣብ ምዕራብ ትግራይ ክሰርሕን ክድገምን ኣለዎ ኢሉ ኣይኣምንን በዚ መሰረት ናይ ምዕራብ ትግራይ ምምላስ ተመዛበልቲ ወገናት ካብ ጸለምቲ ዝነበሩ ዝተረኣየን ሽግራት ፍጹም ዝእርምን ዘድሊ መስተኻኸሊ ዝተገበረሉን ክኸውን ይግባእ ናይ ምዕራብ ትግራይ ሽግር ክወሳሰብ ዝተገበረ ምዃኑ ግልፂ እዩ ጊዜያዊ ምምሕዳር ትግራይ ነዞም ሽግራት ውስብስብነቶም ንምቅላል ኩሉ ዝከኣሎ ክገብር እዩ ናይ ምዕራብ ትግራይ ናይቲ ሽግር ሰብኣዊ መዳይ ቀዳምነት ተዋሂቦ ክፍታሕ ከም ዘለዎ ግልፂ ኮይኑ እቲ ዞባ ካብ ናይ ኣምሓራ ሞግዚትነት ሙሉእ ብምሉእ ተላይዑን ካሊእ ዝሕሰብ ኣማራፂ እውን ደው ኢሉን ኣብቶም ስምምዕ ዘይተበፅሐሎም ጉዳያት ድርድር ክቕፅል ክግበር እምበር ካሊእ ትእዛዝ ኮይኑ ክትግበር ምፍታን ነቲ ሽግር ዝኸፍአ ከም ዘወሳስቦ ጊዜያዊ ምምሕዳር ትግራይ ብኣጽንኦት የተሓሳስብ ኣብ መወዳእታ መላእ ተኸተልቲ ክርስትና እምነት ደጊመ እንኳዕ ንበዓል ጥምቀት ኣብፅሓኩም ኣብፅሐና ይብል ትግራይ ክትሰግር እያ ዘለኣለማዊ ክብሪ ንስውኣትና ይቐንየለይ ክብረት ያበልና ብክብሪ ናቦቶም ተቀበሉልና ንሰለስተኦም ናይ እንኳ ኣብፅሐኩም መልእኽቲ ለሕለፉልና ናይ ዝዕለት ናይ ክብሪ ኣጋይሽና ንሰለስተኦም እስኪ ድምቕ ድበለ ክብሪ ሃቡልና ሓደ ሻዕየ እሺ ጥምቀት